ጥዕና ሃበለይ፣ ከመይ ትጸንሑ ክቡራት ተመልከቲ ቴሌቪዥን ድምፂ ወያነ ትግራይ? ዕለታዊ ዜናታት ሒዝናልኩም ቀሪብና ኣለና። ፋሽስት ኣብይ ኣሕመድ ንህዝቢ ትግራይ ብወታደራዊ መንገዲ ከንበርክኽ ከም ዘይከኣለ ተረዲኡ ናብ ፖለቲካዊ ዘተ ንክመጽእ ሓደ ላዕለዋይ ወታደራዊ መራሒ ሰራዊት ትግራይ ኣገንዚቦም። ኣብ ትሕቲ መንግስቲ ትግራይ ናይ ዝተጣየሸ ህዝባዊ ኲናት እናመርሐ ዝርከብን ሴንትራል ኮማንድ ኣባል ዝኾኑ ተጋዳላይ ጀነራል ጻድቃን ገብረትንሳኤ ትማሊ ከም ዝሓበርዎ፣ ቀንዲ ፍታሕ እቲ ቅልውላው ኩሉ ዝስማዕመዐሉ መስርሕ ምቁራጽ ተኹሲ ብምእዋጅ ፖለቲካዊ ዘተ ምስላጥ እዩ። ተጋዳላይ ጀነራል ጻድቃን፣ ሰራዊት ኣብይ ምስ ተሰዓረ ኩልና ንስማዕመዐሉ መስርሕ ምቁራጽ ተኹሲ ንገብር ኢና ንብል ዘለና ከም ዝበሉ ንሮይተርስ ብምጽራሕ ያሁ ኒውስ ጸብጺቡ። ብዘይካዚ ተጋዳላይ ጀነራል ጻድቃን፣ ንሕና ነቲ ወድዓዊ ኩነታት ዘገናዘበን ነቲ ቀንዲ ጸገም ፖለቲካዊ ፍታሕ ይገበረሉ ኢና ንብል ዘለና። ማሕበረሰብ ዓለም ነዚ ኩነታት ኣጸቢቑ ክርድኦ ኢና ንደሊ። ይኹን ደኣ እምበር ካልእ መማረጺ እንተተሳኢኑ ነቲ ጸገም ብወታደራዊ መንገዲ ምፍታሕ እዩ ክብሉ ብሳተላይት ስልኪ ከም ዝተዛረቡ ሮይተርስ ሓቢሩ ኣሎ። ብኣሽሓት ዝቑጸሩ ወታደራት ፋሽስት ኣብይ ኣሕመድ ከም ዝተማረኹን ፋሽስት ኣብይ ኣብ ትግራይ ዝተጎምጎሞ ወታደራዊ ስዕረት እንተዘይተቐቢሉ እቲ ኲናት ከም ዝቕጽልን ዝገለጹ ተጋዳላይ ጀነራል ጻድቃን፣ ፋሽስት ኣብይ ሰብኣዊ ሓገዝ ናብ ትግራይ ከይመሓላለፍ ከም ዝኣገደ ገሊጾም ኣለዉ። ኣሜሪካ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ሙሉእ ንሙሉእ ካብ መሬት ትግራይ ንክወፁ ብምትሕስሳብ ኣብ ልዕሊ ግድብ ተከዘ ንዝተፈጸመ ዕንወት ኾኒና። ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ትማሊ ምስ ፋሽስት ኣብይ ኣሕመድ ኣብ ዝገበርዎ ናይ ስልኪ ዘተ፣ ኩሎም ወገናት ተዛትዮም ቀዋሚ ዝኾነ ምቁራጽ ተኹሲ ብቕልጡፍ ንክገብሩ ከም ዘተሓሳሰቡ ወሃቢ ቃል ሚኒስትር ጉዳያት ወጻኢ ኣሜሪካ ሓቢሮም። ብዘይካዚ ኣብ ልዕሊ እቲ ናብ ትግራይ ሰብኣዊ ሓገዝ ንምምልላስ ወሳኒ ዝኾነ ግድብ ተከዘ ዝተፈጸመ ዕንወት ኣብ ምክፍፋል ሰብኣዊ ሓገዝ ይፍጠር ዘሎ ዕንቅፋታት ኣሜሪካ ብትረት ኾኒና። ብተወሳኺ መንግስቲ ፋሽስት ኣብይ ኣሕመድ ባይቶ ጸጥታ ውድብ ሕቡራት ሃገራት ኣብቲ ዝሓለፈ ሰሙን ዘቐረቦም መፍትሒ ሓሳባት ተግባራዊ ንክገብር ኣንቶኒ ብሊንከን ከም ዘተሓሳሰቡ ወሃቢ ቃል ሓቢሮም። በዚ መሰረት እቶም ንመሬት ትግራይ ወሪሮም ሒዞም ዘለዉ ሓይልታት ትምክሕቲ ክልል ኣምሓራን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ካብ ትግራይ ሙሉእ ንሙሉእ ንክወፁ፣ ሰብኣዊ ሓገዝ ውሑስ ብዝኾነ ኣገባብን ብዘይገደብን ናብ ኩሉ ንክከፋፈል፣ ኣብ ትግራይ ዝተፈላለዩ ግፍዕታትን ጥሕሰታት ሰብኣዊ መሰላትን ዝፈጸሙ ኣካላት ድማ ተሓተቲ ዝኾንሉ ግልጺ ዝኾነ መስርሕ ንክጅመርን እቶም ሚኒስትር ጉዳያት ወጻኢ ኣተሓሳሲቦም ኣለዉ። ከምኡ እውን ኣብ መንጎ ክልላት ኢትዮጵያ ዘሎ ወሰን ዓለም ለኸ ወሰናት ኢትዮጵያን ካብ ሃገራዊ ሕገ መንግስቲ ወጻኢ ብሓይሊ ንምቕያር ዝግበር ፈተነ ጠጠው ንክብል እቶም ሚኒስትር ኣገንዚቦም ኣለዉ። ብኣሽሓት ዝቑጸሩ መናእሰይ ትግራይ ሕዚ ናብ ሓየት ሰራዊት ትግራይ ይጽንበሩ ከም ዘለዉ ተገሊጹ። ሓየት ሰራዊት ትግራይ ብዓወት ተጸንቢሉ ንከተማ መቐለ ካብ ዝቆጻጸር ጀሚሩ ብዙሓት ኣሽሓት ዝቑጸሩ መናእሰይ ትግራይ ናብ ጅግና ሰራዊት ትግራይ እናተጸንበሩ ከም ዝርከቡ ዘጋርዲያን ጸብጺቡ ኣሎ። ካብ ከተማታትን ገጠራትን ትግራይ ኣሽሓት መናእሰይ ብበዝሒ ናብ ቃልሲ ይውሕዙ ከም ዘለውን ኣብ ሙሉእ ትግራይ ዝርከባ ሓደሽቲ ተዓለምቲ ዝቕበላ ማእኸላት ድማ በዞም መናእሰይ ከም ዘዕለቕለቓን እቲ ጸብጻብ ኣመልኪቱ ኣሎ። ካብ ርሑቕ ከባቢታትን ገጠርን ጎቦታትን ብዙሓት መናእሰይ ናብ ቃልሲ ይኸቱ ከም ዘለዉ ዝሕብሩ ጸብጻባት ይበጽሐና ኣሎ ክብሉ ኣብ መቐለ ዝርከቡ ሓደ ሰራሕተኛ ገባር ሰናይ ትካል ተዛሪቦም ኣለዉ። ብዘይካዚ እቶም ናብ ሓየት ሰራዊት ትግራይ ክጽንበሩ ዝደልዩ መናእሰይ፣ ካልኦት ተዓሊሞም ዝወደኡ ብኣሽሓት ዝቑጸሩ ተጋደልቲ ትግራይ ድማ ኣብ ዝተፈላለዩ ከተማታት ትግራይ ከም ዝተዓዘበ እቲ ዜና ሓቢሩ ኣሎ። ብኻልእ ወገን ፋሽስት ኣብይ ኣሕመድ በይናዊ ምቁራጽ ተኹሲ ኣዊጀ ኣለኹ ዋላ እንተበለ፣ ብቕድሚ ትማሊ ኣብቲ ዕድመ ስልጣኑ ዘብቅዐ ፓርላማ ቀሪቡ ዝገበሮ ዘረባ ግና ንሰላም ቅሩብ ከም ዘይኮነን፣ እኳ ደኣስ ሓንሳብ ክሳብ ፍርቂ ሚልዮን ምልሻታት ከሰልጥን ይኽእል እየ፣ ጸኒሑ ድማ 1 ሚልዮን መናእሰይ ንኲናት ከዳሉ ይኽእል እየ ከም ዝበለን፣ እዚ ድማ ሓቀኛ ደላይ ሰላም ከም ዘይኮነ ከም ዘመላኽትን እቲ ጸብጻብ ኣፍሊጡ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሃት፣ ነሰግሮ ብዓቕሊ። ኣብ ከቢድ ሃገራዊ ቅልውላውን ዝቕባበ ቁጠባን ዝርከብ ስርዓት ፋሽስት ኣብይ ኣሕመድ ኣብ ዝተፈላለያ ሃገራት ዓለም ዘለዋ ኤምባሲታት ኢትዮጵያ ከም ዝዓጹ ተፈሊጡ ኣሎ። ኣብ ዝተፈላለያ ሃገራት ዓለም ካብ ዘለዋ ኤምባሲታት ኢትዮጵያ እንተወሓደ እተን 30 ወፃኢ ንምንካይ ብዝብል ዒባራ ምኽንያት ከም ዝዕፀዋን እቲ ሓቂ ግና ኣብ ከቢድ ሃገራዊ ቅልውላውን ዝቕባበ ቁጠባን ዝርከብ ስርዓት ፋሽስት ኣብይ ዝለዓለ ሸርፊ ወፃኢ ከም ዘጋጠሞን ምንጭታትና ሓቢሮም ኣለዉ። ኣውራ ምኽንያት መዕፀዊ እዘን ኤምባሲታት ድማ ኢትዮጵያ ኣጋጢምዋ ምስ ዘሎ ቁጠባዊ ምንቁልቋልን ዝለዓለ ዋሕዲ ሸርፊ ወፃእን ዝተዛመደ ከም ዝኾነ ተገሊጹ ኣሎ። ፋሽስት ኣብይ ባዕሉ ኢትዮጵያ ኣብዚ ሕዚ እዋን ዘላትሉ ጭቡጥ ኩነታት ክሳብ 60 ኤምባሲታትን ቆንስላታትን ኣየድልይዋን እዮም ክብል ብተዘዋዋሪ እታ ይመርሓ ዘሎ ሃገር ዘላትሉ ዓሚቕ ዝኾነ ፖለቲካውን ቁጠባውን ሽግራት ከም ዝኣመነ ኔሽን ዝተባህለ ጋዜጣ ኬንያ ገሊጹ ኣሎ። ኣብ መወዳእታ ፋሽስት ኣብይ ኣሕመድ ኣካይደዮ ዝበሎ ሽማዊ መረፃ እቲ ፋሽስታዊ መራሒ ክንደይ ዝኣክል ጸረ ዲሞክራሲ ከም ዝኾነ ዘቃልዐ ተርእዮ ከም ዝኾነ ተገሊጹ ኣሎ። ፋሽስት ኣብይ ብመሰረት ሕገ መንግስቲ ኢትዮጵያ ኣብ ሰዓቱ ክካየድ ዝነበሮ ሃገራዊ መረፃ ከም ዘናውሐ፣ ኣብ ትግራይ ኲናት ከም ዝወልዐ፣ ኣብ ዝተፈላለዩ ከባቢታት ኢትዮጵያ ድማ ጸገም ጸጥታ ከም ዘሎ፣ እቶም ኣውራ ፖለቲካዊ ሓይልታት እታ ሃገር ድማ ነቲ መረፃ ከም ዝነጸግዎን ቀንዲ ቀንዲ መራሕቲ ፖለቲካ ድማ ከም ዝተኣሰሩን ዘ ለንደን ስኩል ኦፍ ኢኮኖሚክስ ኤንድ ፖለቲካል ሳይንስ ሓቢሩ ኣሎ። ኣብ ሃገራዊ ፓርላማ ሲሶ ዝኸውን ውክልና ኣብ ዘለዎ ክልል ኦሮሚያ እቶም ክልተ ቀንዲ ተቃወምቲ ውድባት ካብቲ መረፃ ንባዕሎም ከግልሉ ከም ዝተገደዱን በዚ ድማ ፓርቲ ብልጽግና ንበይኑ ከም ዝተወዳደረን እቲ ጸብጻብ ኣረዲኡ ኣሎ። ሕዚ ፋሽስት ኣብይ ባህጊ ሰላምን ዴሞክራስን ኢትዮጵያውያን ክቅህም ከም ዝገበረን ሽማዊ መረፃ ብምድላው ድማ ከምቲ ዝምነዮ ዘውዲ ዝደፍአሉ ኩነታት ከም ዝተፈጠረን ኣብ ስልጣን እንተጸኒሑ ድማ ነቲ ፌደራል ስርዓትን ሕገ መንግስትን ምሉእ ንምሉእ ከፍርሶ ከም ዝኽእል እቲ ዜና ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ኣለና። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።